ኣንታ ዓንዳ፣ ቁሩብ የኽፍኣለይ ኢኸ ኣይትብልን ዲኻ? እንታይ ስለ ዝገበርኩ ኢኻ? ሽማግለ ሰብኣይስ ደቅኻ ሓሊፍዎን ደቂ ደቅኻ ዝኾና ቆልዑ ክትርኢ ክሳድካ ነቒጻ። ኣይ ኸየይ፣ ዘርከባስ የጉርዓ ኣለዋ ድዩ ዝበሃል? ኣርኪብካ ኸኣ እስኻ። ዋ፣ ኣርኪብካ ኸኣ ብለኒ። ኣነ ድየ መቐመጫ ክርኢ ከም ሓወልቲ ክምጽእ ኢለ ደሪቐ ዘለኹ? ዘድረቐኒ ካሊእ ደቦጭ። ኣብ ከቢድ ሓሳብ እየ ተሸሚመ ዘለኹ። ኣይ፣ ኣንታይስ ከም ሰብ ትሓስብ ኢኻ? ወይለ፣ ከም ምንታይ ደኣ? ከም ከልቢ ዋላ ከም ድሙ? ከም ድሙ እምበር፣ ኣናጹስ ኣበይ ኮን ማይ ሰትያ ህልዋ ኢልካ ትሓስብ ከይትህሉ። ደማሙ ከምኡ ድየን ዝሓስባ ኮይነን? ናይ ነብሳ ዘይገበረስ ናይ ኣናጹ። ሓልያትለን ድዩ መሲልካ? ኣብታ ማይ ዝሰትያላ ኣድብያ ክትጸንሐን እሞ ክትጎብጠን ኢላ እንዳኣላ። ክላ፣ በቃ፣ ኣናጹ ዶ ማይ ሰትያ ኮይነን? ካልእ ክትዛረቦ ዝደለኻ ደኣ ተዛረብ። እንታይ ኢኻ ክትብል ደሊኻ እስኪ? ስማዕ እስኪ፣ ክሳብ ክንድዚ ዘድርቕ ሓሳብ ዝሓዝካስ ንመን ክትጎብጥ ስለ ዝደለኻ ኢኻ ማለተይ። ወሪድኒ ንመን ክጎብጥ ደኣ? ኣንታ እቲ ናይቶም ወለድና ዝገደፉልና ገዛውቲ ሰፍ ዘይብል ዕዳ መጺእና ንህልካ። ትወርስዎ? ኔላ። ከምቲ ሃብትን ንብረትን ስድራ ዝውረስ፣ ዕዳ ስድራ ከኣ ውረስ እዩ። ናይ ምንታይ ዕዳ እዩ? ናይቲ ሙሉእ ገዛውቲ ናይ ዓመታት ዘይተኸፍለ ግብሪ። እሞ ተማቒልኩም ክራይ ዶ ትበልዑ ይነበርኩም? ሕጂ ኸኣ ተማቒልኩም ትኸፍልዎ? ንሕናስ ከምኡ እንዲና ሓሲብና። ግን ሓደ ካብቶም ኣብ ወጻኢ ዘሎ፣ ሓደ ካብቲ ገዛውቲ ሸይጥኩም ክፈልዎ፣ እታ ጓል ዝመስለኩም ግበሩ ኢላ። እቲ ሓደ ኸኣ፣ ዋእ፣ ሕራይ ነዋጽእ ኢሉ ትርንዕ ዝበለ ገንዘብ ሰደልና። እቲ ሓደ ኣንታ ሓደ ሓደ ክትብል እኮ ስብራ ዘይብላ ጌርካያ እዛ ዕላል። ጥቕልል ኣቢልካ እንዶ ንገረኒ። ጽናሕ እንዶ ናብኡ እንድየ። እቲ ብዓዱ ዘሎ ኸኣ ንህልካ ምሽክናይ፣ እንተ እኽሊ ሸይጡ ድዩ፣ እንተ ተለቂሑ ድዩ፣ ቁሩብ ቅራቦ ሰዲድልና። ሕጅስ ምስተን ናተይስ ተኣኻኺበንሲ ዳርጋ ኣኺሉልና ነይሩ። ቁሩብ እየን ተሪፈናና፣ ቁሩብ። ዋ፣ ክንደይ ዝኸውን ድዩ ጎዲልካ ዘሎ? ቁሩብ እየን እብለካ እንድየ ዘለኹ፣ 15,000። ዶ እምበኣር ቁሩብ ኢልካዮ። እወ፣ እንታይ ደኣ ሕጂሲ፣ ዋእ፣ እታ ዝመስለኩም ግበሩ ዝበለት ሓብተይ ክሳብ ትሰደልናሲ፣ እዘን 15,000 ግዳ ዘይተለቅሓኒ። ዜራ ዜራ፣ እታ ድሙ ክትጎብጠኒ ምዃና እኮ ኣይሰሓትክዋን። ስምዒ እስኪ ንስኺ፣ ደራሲት ዲኺ ዋላስ ዳይሬክተር ዋላስ ተዋሳኢ? ካሜራማን ከይንብለኪ በየናይ ኦን ኦፍ ኣይትፈልጥያን ኢኺ። ኤዲተር ከይንብለኪ ኮምፒተር ጥይትኪ እያ። ከመይ ኣቢልኪ ኢኺ ናብ ስራሕ ፊልም ኣትያ? ንዓይ ከም ዘዕለለትኒ እንተኾይኑ፣ መዋሊት ናይታ ፊልም ንሳ ምዃና እዩ። ገደደ። መዋሊ፣ ካበይ ኣምጺእኺ ትምውሊ? ተለቂሐ። ዋእ፣ ኣንቲ ናይ ብሓቂ ዲኺ ትዛረቢ ዘለኺ? ዋእ፣ ንፊልም መስርሒ ዝኣክል መን እዩ ኣሚኑ ከለቅሓኪ? ኣይ፣ ኣንታ ሮቤል ወደይ፣ ኣይተጨንቃ እንዶ። ኦሮማይ ኮይኑ እኳ እዩ። ነቦኹም ኣእሚንና ከመይ ጌርና እቲ ዕዳ ንሽፍኖ ኢልና ጥራሕ ንሕሰብ። ዋይ እዛ ማማ፣ ቀሊል ዕዳ ድዩ ዝመስለኪ ዘሎ? ሮቤል ወደይ፣ ክንደይ ተጋንን ኢኻ? ዋይ፣ ካብ 5 6,000 ኣበይ ከይሓልፍ እዩ? 5 6,000? ዋእ፣ ኣነ ንቐንጠመንጢ ኢለ ዝልቅሖ ከማን ልዕሊ እዩ። ማማ፣ ንሓንቲ ፊልም ክትሰርሕ ብውሕዱ ብውሕዱ 300 ወይ 400,000 ሂብካ ኢኻ ትውዳእ። 400,000? ውይ፣ ውይ፣ ውይ! እንታይ ኮነ ጭርስ እኮ ይሰማዓና። ይስማዕ ኣቲ፣ ይስማዕ። ቁሎ ስነ ክብል ከለኹ ምስምዖም ኣይተርፎምን። ውይ! ኣቲ ማማ ደሓን በቃ ቀስ እሞ በል። ኣታ ከመይ ገይረ ቀስ ክብል? ኣይ ኩሉ ንብረትና እንዲ ክሕረጅ። ኣታ። እዋይ፣ እዋይ። ምሕራጅ እንተኾይናስ ኣነ እውን ንብረተይን ክዳውንተይን ክእክብ ኣለኒ ማለት እዩ። ኣቲ ዘይኮን እስኪ ትዛረብ። እንታይ ኮይኖም እዮም ዝሕርጅዎ? ንዓኣ እምበር ንዓና ዶ ለቂሖምና እዮም? ተደልዮም እሰርዋ፣ ተደልዮም ፍትሕዋ፣ ደስ ዝበሎም። ኣታ ንዓኣ ደኣ ባዕላ ትፈልጥ ወላ ይቐፍልዋ። ባዕላ ዘምፀቶ ጣጣ እዩ። ወሪድና ንዓና ደኣ ከይትለኻኽመና እምበሪ። በጃኽን ኢለክን እስኪ ሱቕ በላ። ምሳና ዘተኣሳስር ነገር የብሉን። ከመይ ከመይ እስከ ጥዑይ ጌርኪ ረድእና። እታ ፊልም ሓደ መሓዛና እዩ ደሪስዋ። ዝምውሎ ምስ ሰኣነ ድማ ናብ ሓደ በዓል ትካል ኬድና እቲ ጉዳይ ኣረዲእና ከለቅሓና ሓቲትናዮ። ኣነ ድማ ከም ትፈልጡኒ ህርፋን ናይ ምውሳእ ስለ ዘለኒ ቀንዲ ተዋሳኢት ክትኮኒ ኢኺ ምስ በለኒ ተለቂሐሉ በቃ። ዋ፣ እቲ ዘለቅሓኩም ከ ብዘይ ዝኾነ ይኹን ነገር ኣለቂሕኩም ስቕ ኢሉ? እታ ፊልም ምስ ተዘርግሐት መጀመርያ ገንዘቡ መልስ፣ ደሓር ድማ እቲ መኽሰብ በፍርቄና ክንማቐሎ ተሰማሚዕና። ዋ፣ እንተኸሰርኩም ከ? ተኸሲርና ደኣ እሞ ብሽመይ ስለ ዝተለቃሕክዎ ኣነ ክኸፍሎ ተፈራሪምና። ኣቲ ሕምምቲ ዲኺ? እቲ ደራሲ ኸ? እቲ ደራሲ ደኣ እሞ ካብ ዝተለቃሕክዎ ናይ ድርሰት ወሲዱ። ስምዒ እስከ ክሓተኪ፣ ብኸመይ ኣሚኑ ደኣ ኣለቂሕኩም ደኣ? ማለትሲ ትሕጃ ወይ ዘተኣማምኖ ነገር ከይሓዘስ ከመይ ገይሩ ለቂሕኩም? ኣይትጠምትኒ፣ ዓይኒ ክትንቆር። ሓሳዊት መዳናገሪት፣ መዳናገሪት፣ መዳናገሪት። ኣንታ እስኻ ትገድፈኒ ኮንካን ክንደይ ኢኻ ኢልካዮ እቲ ገንዘብ? ዘይብለን እብለካ እንድየ ዘለኹ፣ 15,000 እኮ ኢና ኣንታ ዶብ ዓርከይ። 15,000። በል ደሓን እንካ እሞ እዚ መፍትሕ። ወ። ኣብታ ስርሐይ ከይድካ፣ ንውሽጢ እትው ምስ በልካ ንየማን ዘለዋ መፍትሕ ዘለወን ተሰሓብቲ ትፈልጠን እንዲኻ? የማን፣ ወ፣ ወ። ወ። እታ ላዕለወይቲ ትሕቲኣን ዘላ ገዲፍካ፣ ወ። እታ ሳልሰይቲ በዚኣ ትኸፍታ። ሕረ፣ በዚኣ ትኸፍታ። ሕረ። ኣንታ ጽናሕ እንዶ ይትተሃወኽ። ተረዲኣህኒ እንድያ፣ እታ ሳልሰይቲ እንዲኻ ትብል ዘለኻ፣ እታ ሳልሰይቲ እትው ምስ በልካ ንየማን። እሞ ደሓን በዚኣ ከፊትካ ኣብታ ውሽጢ ትሬተ መጽሓፍ ቅዱስ ኣላ፣ ሒዝካያ ምጻእ። መጽሓፍ ቅዱስ ደኣ ንምንታይ ደሊኻ? ምእማን እንዲኻ ኣቢኻኒ። መታን ክትኣምነኒሲ ኣብኣ ጠቂዐ ክምሕለልካ። ደቦጭ፣ ኣብ ቴሌቪዥን ዘዝረኣኻ ሰብኣይ ክትትግብሮ? እሞ እንታይ ደኣ ክገብር? ምእማን እንዲኻ ኣቢኻኒ፣ ክትቀብጽ ኢለካ እኮ እየ። እምበርክ እንተዘምጻልካሲ ብሓሶት ክትምሕል ሓሲብካ? እንታይ ብሓሶት ደኣ? ብሓቂ እምበር። ክንድኡ ዝኣክል ገንዘብ ዶ ትፈልጠለይ ኢኻ? እንታ ደቦጭ ክንደይ ተከባብድ ኢኻ? ሚልዮናት ዝሓተትኩኻ ትመስል? ኣይ 15,000 እንድየ ዝብለካ ዘለኹ። እንታይ ትድገሞ እንዶ? ዋ፣ ኣነ ብስንባደ ኣብ ቅድሜኻ ድፍእ ተበልኩስ እንታይ ኢኻ ክትረክብ? እንታይ ክረክብ ደኣ ደቅኻ ዘለዉኻ? እንታይ በልካ? ደቅኻ እዮም ዝወርሱኻ እምበር ኣነ ደኣ እንታይ ክረክብ እብለካ ኣለኹ። ዓንዳይ፣ እዚ ኩሉ ነብሰይ ኣሕሲነ፣ ከብደይ ቀጺዐ፣ ብዓመታት ዝኣከብክዎ ገንዘብ ኣብ ኢዶም እንተኣትዩ እኮ፣ እዞም ልቋምጽ ብዘይ ቁጠባ ጃርጃር ክብልሉ። ግዲ፣ ካብ ደቅኻ ሓሊፉ ደኣ መን ክወርሰካ ደሊኻ? እሞ እዞም በዓል ወረበላ ኣቤልን ዊንታንስ ክጻወትሉ። ወይ ሮቤልን ሄለንን ከ ደቂ መብራት ጥራይ ድዮም? ደቅኻ ዶ ኣይኮኑን? ኣታ ንሳቶም ሓላሎም እዩ፣ ሰሪሖም እኮ ኣይሕጉዙኒ። ዋይ፣ ኣታ እቶም ክልተ በርኔንቶ እኮ ኣስሓኮ የብሎም። መስሓኮ ዘይምህላውስ ናይ ኣቦኦም እዮም ወሲዶም ማለት እዩ። እሞ እቲ ዘይናትካ ምምጅራት ከ ናይ ዓርከቦኦም ድዮም ወሲዶም? ሕጂ እንታይ እዩ ሓሳብኪ? እንታይ ክንገብር ኢኺ ትደልዪ ዘለኺ? እዚ ደኣ እሞ እንታይ ምሕሳብ ኣድልዮ? ካብዛ ዓለም ሃጽ ኢላ ኣብ ክትርከበሉ ዘይትኽእል ክትጠፍእ ኣለዋ። ኣታ ክንፈልኩም ዲኹም ደሊኹም? ኣበይ እሞ ትገብርዮ? ምህረት። ኩሉ እሞ ግደፍዮ። ሕጂ ብኸመይ ክትከፍልዮ ኢኺ ትሓስቢ ዘለኺ? ዘለቅሐኒ እንተረኺበ ደኣ ዋላ። ዋ! ተለቂሕኺ ከለኽስ ተመሊስኪ ነቲ ልቓሕኺ ክትሽፍንስ ክትልቅሒ? ኣታ ሮቢ ሓወይ ተረድኣኒ እባ። ሓደ ዘይተገጠመ ንፉዕ ደራፋይ ረኺበ ኣለኹ። እሞኸ? ሽወያ ዘለቅሐኒ እንተረኺበ ደኣ ንዕኡ መዊለ ዕዳ ይኸፍል። ኣቲ ጥዕይትን ኢኺ መስለኒ። ከተጸልልና ዲኺ ትዓጥቂ? ኣታ ሮቢ ሓወይ ተረድኣኒ እባ። ተማም ገይረ እታ ካሴት ምስ ኣሕተምኩዋ እኮ ክነጅሕ እየ። ሽዑ ድማ ዕዳ ይኸፍል። በቃ፣ ሕጂ ኸ እንታይ ኣትሒዝኪ ኢኺ ክትልቅሒ? ዋ፣ ማማ፣ ቅድሚ ሕጂ ኸ እንታይ ኣትሒዛ ድያ ተለቂሓ? እንድዕላ፣ ባዕላ ትፈልጥ እንታይ ፈሊጠላ። ቅድሚ ሕጂ ደኣ። ኣንቲ ቆልዓ ስቕ በሊ፣ ስቕ በሊ እብለኪ ኣለኹ፣ ስቕ በሊ። ኦ፣ ሱሳስ ኣላታ። ስምዒ፣ ሞያኺ ኣለሊ። ስነ ጥበብ ሞያኺ ኣይኮነን እብለኪ ኣለኹ። ዋ፣ ብዛዕባ ስነ ጥበብ እሞ ንዓርክኻ ሕተቶ። ንስኺ ብመልሓስኪ ኢኺ ክትበልዒ እኮ ኢሉኒ። ብመልሓስኪ ኢኺ ክትበልዒ እምበር፣ በጻብዕቲ ናይ እግርኺ ደኣ ክትበልዒ። ኣታ ሮቢ ሓወይ ተረድኣና እባ። ንስኺ ጨሪቐ በላዕ ኢኺ፣ ተዋሲእኪ ኢኺ ንዓለም ትእክልያ ማለት እኮ እዩ። እሞ ተዋሳኢት ክትኮኒ ማለት እኮኒ መዋሊት ኮይንኪ ማለት ኣይኮነን። ዓቕምኺ ዘይተለልዪ። ኣታ እንታይ ኮንኩም ኢኹም? ዕዳ እኮ ተኸፋላይ እዩ። እንታይ ደኣ ከምዚ ዘይንቕነቕን ዘይድፋእን ጎቦ ጌርኩም ትወስድዎ? ንዓይ ገሪሙኒ ዘሎ ካብ ጌጋኣ ዘይምምሃራ። ብዝኾነ እንታይ ክንገብር ኢና መሲልኪ? ልቓሕኺ ዋላ ናይ ጉልበት ሰሪሕኺ ክትከፍልዮ ኣለኪ። ዋላ ቁሩብ መበገሲ ተሒዝኪ ንሕና ክንሕግዘኪ ኢና። እዛ ደርፊ ግን ምተዓወትኩላ ነይረ። ኣቲ ጥዕይቲ ዲኺ ሕመምቲ? ዝቐደመ ናይ ፊልም ዕዳኺ ከይከፈልክስ ሕጂ ኸኣ ናብ ደርፊ ክትኣትዊ? ሕዋይ ዲኺ ንስኺ ሕዋይ? ኦ፣ ደሓር ጨርቃ ምስ ደርበየት ኣሎ ዝኸፍአ ንስኻ ኸኣ። ማማ፣ ካብዚ ክትነግረና ዝጸንሐት ወጻኢ ካልእ ትፈልጥዮ ኣለኪ ድዩ? እቲ ናይ ኣንቲ ቆልዓ ስቕ በሊ፣ ስቕ በሊ። ኣቲ ማማ ደሓን ትዛረብ እንዶ፣ ተዛረብ እስኪ። ድምጻ ክሰምዕ ኣይደልን እየ። ርእሰይ ይሓማ ኣለኹ። በቃ ኩልኹም፣ ኩልኹም ስቕ በሉ፣ ስቕ በሉ። ዋይ። ኣንታ ሰብ ዶ መሲልካ እዚኣቶም ከመይ ዝበልዎም ፋሕቶ ድዮም? እዚ ብዓመታት ዝኣከብክዎ ገንዘብ ኣብ ኢዶም ተኣትዩ እኮ ብሓንቲ መዓልቲ ህልም መበልዎ። ከይድዋ። ብሓደ ኣፍሊጡ? ኢዳ ኣብ ኣታዊታት እዮም ሕማቓት እምበር ኣብ ወጻኢታት እኮ ንፉዓት እዮም። እሞ ከምኡ ኢሎም ዶ ክነብሩ ኢልካዮም? ኣይበልየሎምን ዶ ወደይ? ክላ ስቕ በል። ኣበይ ክበልየሎም እዚኣቶም ንዓና ከብሉ ኢና እምበር እዚኦም ኣይበልየሎምን። ኣየምሰልካ ደቦጭ። ውላድ እኮ ወላዲኡ ክሳብ ዘሎ እዩ ዝሕንቅቕ እምበሪ ድሕሪ ወላዲኡ በንጻሩ ኢሎምኻ። እቲ ሕማቕ ዝነበረ ንፉዕ፣ እቲ ንፉዕ ነበረ ሕማቕ እዮም ዝኾኑ ኢሎምኻ። ክላ ትም በል። ኣቤልን ዊንታንሲ ከለናን ምስ ሞትናን ሓደ እዮም፣ ተስፋ የብሎምን። ዘይነበረካ ዶ ተምጽእ ኢኻ? በል ክትርኢ ኢኻ። ብድሕሬኻ ሽምካ ዘጸውዑኻ ንሳቶም እዮም። ይብል ነይሩ ክትብል ኢኻ። ኣይ፣ ኣበይ ኮይነ ይብል ነይረ ክብለካ? ኣብ ዝሃለኻ ሃሊኻ። ኣንታ ከመይ ዝበሉኻ ኣብሖ ኢኻ እስኻ? ብድሕሬኻ ማለት እኮ ብድሕሪ ሞትካ ማለት ዶ ኣይኮነን? ኣብ ፈተንኡ ደኣ የእትወና እምበሪ፣ ምስ መሄካ እውን ፈተና ኣሎ ኢሎምኻ። ኣንታ ከመይ ከመይ ኢኻ ትገብሮ ዘለኻ ዘረባ ስቕ ኢልካ? ስማዕ እንዶ፣ ስማዕ እሞ ክነግረካ። ኣነ እኮ ዝብለካ ዘለኹ። እቲ ዊንቲ፣ እንታይ ዲኻ ትገብሪ ኣለኺ? እንታይ ክገብር ዲኻ ትርእየኒ ዘለኻ? ደርፍ። ትዲ፣ ትደርፊ ኮንክን ዘለኺ፣ ትዋስኢ ኢኺ ዘለኺ። ኣበይ ኣላ እሞ ካሜራ እንድያ ዘየላ ኮይኑ። እንታይ ደኣ እሞ ክንገብር? ገዛና ዕዳ ምኽፋል ካብ ኣበኹምና ከምዚኣ ጌርና ክንጅምር ንኽእል። ኣንበሳ ዊንታ ሓፍተይ፣ ገንዘብ ርሂጽካ ከም ዝመጽእ እንቋዕ ጥራይ ፈለጥኪ። ከይድና ኣብ ገዛ የራኽበና። ቻው በል፣ ኣብ ገዛ ንራኽበና። ቻው። ኣንቲ መብራት፣ ኣነ ድየ ሓሚመ ንስኺ? ሓራም። ዋ፣ ቀቀሪፋ ክትበልዕ እኮ ኣፍና ማይ መሊኣቶ። ከምቲ ሓራስ ንቆልዓ ዝኾና ጸባ ከተዋህልል ጸባ ትድርጉሞ፣ ኣነ ኸኣ ኣብ ሕቖይ ክጸንሓሉ ኢለ እየ ካልኣይ ኮንኩ። እሞ ንሕሙም እኮ ጸጸኒሕኻ ኢኻ ትፍትኖ። ሓቅኻ ደቦጨይ፣ ሓቅኻ። መጀመርታ ግን ኣላይ ሕሙም እዩ ክመልእ ዘለዎ። ኣንታ መንኩም ድዩ ሕሙም? ምፍላይኩም እኮ ስኢንና። ኣኽልክ፣ ኣኽልክ፣ ኣኽልክ። ኣለይ እንዶ፣ ዋ። ዝደኸመ ባተሪ ናይ ሞባይል ተረኺቡ ጸጸኒሕኪ ቻርጅ ክትገብሪ ክትበልዒ። ከም ስዊች እምበር፣ ልቺ ዶ መጺኣ ኣይመጸትን እናበለት 10 ሻዕ ክትፍትነኒ። ኣንታ ደቦጨይ፣ ክበልዕ ምስ ረኣኻ ንቓሕ ተበለካ ኢለ እየ። ዋ፣ ከምኩም ኢኹም። ቃሕ ዶ ቃሕ? ቃሕ ደኣ። ቃሕ። ኩላህና ክንበልዕ እንተዝርእየና ቃሕ ምበሎ። በይንኺ ክትመኽምኽዮ እንተርእይኪ ግን ወቃሕ እዩ። ንስኽን መግብን ዘለኩም ዝምድናሲ ይዝከሮ ማለት እዩ። እዋይ። ትም ሕትም እኮ ኮይና። ዝዛረቦ ጠፊእኒ። ኢሂ ባባ፣ ደሓን ዲኻ? ከመይ ጌርካ? ሕማቕ። ወረ ናይ ሕማቕ ሕማቕ። ደቦጭ፣ ናይ ሕማምካ እንዶ ግበር። እቲ ዘረባ ባዕልና ኣለናዮ። ወረ ከብደኒ ኣሎ። ኣቤል ወደይ ተዝመጽእስ በብጽሒቶም መፍለጥክዎ። ኣቤል ሓወይ ደኣ ገይሹ እንድዩ። ንዓና እሞ ንገረና ምስ ተመልስኻ ንሕና። ኣንቲ ቆልዓ ስቕ ዘይትብሊ፣ እንታይ እዩ ዝቐልወኪ ዘሎ? ቅልውቲ። ብዛዕባ ጥዕንኡ ከይትሓስብስ ብዛዕባ ብጽዒት ትሓስቢ ኣለኺ? ኣነ ደኣ እሞ ሮቤልን ኣቤልን ከይድንጉዩ እሞ ኣብ መንጎ ኸኣ። ከየጽቅጥ ዶ ፈሪሕኺ? ወራዙትን ከም ዓይበ ትቕደዱ። ወያ ማእመን ከኣ እንታይ ተራእይዋ እዩ ዝበሃል? ዊንታ ጓለይ እንታይ እዩ? ውርሻ ተራእይዋ ድዩ ዝበሃል? ኣይ ዊንታ ጓለይ፣ ነዳይ ናይ ሉባ ሓልም ከም ዝበሃል ጌርክዮ። ኣው፣ ሮቤል ሓወይ ከማን። ይህ ባባ፣ እንታይ ደኣ ደሓን ዲኻ? ከመይ ነዲርካ? ማማ ከመይ ገይሩ? እ? ኣይደሓን ኣቦኹም። ባባ ከመይ ጌርካ? እንታይ ክድሕን ደኣ? ከቢድዎስ ሮቤል ወደይ ተዝመጽእ እንዲዩ ክብል ጸኒሑ። እዋ፣ ኣንቲ ሓፍተይ ኣፍ ክበልዐኪ ድዩ? ስቕ ዘይትብሊ። ኣይ ብደዋ እንድያ። ብደዋ እኮ እያ። ብጥርያ። ልቢ ዘይብላ። ዋ፣ ኣነ ድየ ኣቤል ተዝመጽእ ክብል ጸኒሐ? ባባ ዶ ኣይኮነን ባዕሉ ኣቤል ወደይ ተዝመጽእ ክብል ጸኒሑ? እሂ ንኣቤል ደኣ እንታይ ደልዩ? ብብጽሒትና ከፍልጠና ደልዩ። ባባ፣ ሮቤል መጺኡ ኣሎ ርኢኻዮ ዲኻ? ርእየዮ። እዛ ጥዕናይ ግዲ ክትምለስ ደልየ። ደቦጭ፣ ሕማም ድቦላ እዩ። ጥዕናይ በብቑሩብ። ህድእ በል። ዶ እምበኣር ምስ ሕማም ምጽናሕ ይሓይሽ ኢልካዮ? እወ፣ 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 ከምኡ እቲ ዝሓሸ፣ ከምኡ እቲ ግቡእ። ከመይ ድዩ ጌርካ? ሕክምና ከ ኬድካ? የሎ ሓፍተይ፣ ሕክምና ወሲድኩሞ? ኣነስ ሕጂ ቀቅድሜኻ እየ ዝመጽእ ዘለኹ። ኢንፊጅን ተተኺልዎ እዩ ጸኒሑኒ። እወ፣ ኣብቲ ስራሕ ምስ ወደቐሲ፣ ብኡ ኣቢልና ንሕክምና ወሲድናዮ። እንሀልካ ተስፋ ግዲ ስኢኖምሉ ኮይኖም፣ ምስ ገዝኡ ውሰድዎ ኢሎምና እቶም ሓካይም። ተስፋ ስኢኖምሉ? እንታይ ማለት ተስፋ ስኢኖምሉ ኢልካ ዘረባ? ጠፊእካ ዶ? ምግያጽ እምበር ካልእ ደኣ እንታይ ከይከውን ኢልካ? ኤህ፣ ጸላኢና ገየጽ። ኣንታ እንታይ ኾንካ ኢኻ ወደይ? እንታይ ኾንካ ኢኻ ጠጥዑሙ ዘይትዛረብ? ጥዑም ቀደም ሓሊፉ። ኣቤልን ዊንታን ምስ ተወልዱ፣ ደሓን ኩን ጥዑም ኢልናዮ መብራት። ሓቁ እኮ እዩ። ኣነን ኣቤል ሓወይን ካብ ንውለድ ጥዑም በሊዕና ኣይንፈልጥ፣ ጽቡቕ ርኢና ኣይንፈልጥ። ባእ፣ ስቕ በሊ። ሎቕማጽ። ዘዝሓሰብናልኪ ትምኽምኽዮ ዘለኺ ደኣ ተሓሲምኪ። ሓራ። ትምኽምኾ ኣላ እወ፣ ንዓና ደኣ መኹታ ኣብሊዓትና። እቲ ኣቤል ወደይ ዘይምህላው ቂር እኳ እንተበለኒ፣ ስርሑ ወዲኡ ካብ መገሻ ምስ ተመልሰ ግን፣ ኩሉ ዝበልካዮ ክንነግሮ ኢና። ባባ፣ ሕጂ ብዛዕባ ጥዕናኻ ሕሰብ። ኣቤል ሓወይ ምስ መጸ ኩሉ ትነግረና። ኣሰቓጥንኳ። እዚ ገግናይ ኣይኮነን ክዛረበሉ። ኣይግናይ እንድያ ኮይና ተመልሓሱ። ንሕናስ ምተጸበናዮ። እዋ፣ መልኣከ ሞት ከይጽበየና ዶ? እዋ፣ መልኣከ ሞት ደኣ እታ ክትጽበ። ቦግ እንድያ ስርሑ ዘየላቡ። ኤህ፣ ኤህ ደኣ ስኽሲ። ከየላበወ ደኣ ንዓኺ ቦግ የብልኪ። ዕዳይ እኮ ምተቐንጠጠለይ። ንዓይ ደኣ እንታይ ዝውረስ ሃልዩኒ እዩ ዝህወኸለይ። ቀስ ኢሉ ተዛንዩ እዩ ዝወስደኒ። ሃየ በሉ እዞም ደቀይ። ኣቦኹም መልኣከ ሞት ቦግ ከየበሎ ከሎ በብጽሒትኩም ክነግረኩም ሃየ ስምዕዎ። ቅድሚኡ ግን ንዓይ ሓንቲ ለበዋ ኣላትኒ። እንታይ ለበውኡ? ሄለና ሓፍተይ ዝኣክል ኣምሂርካያ ኢኻ። ጽቡቕ ስራሕ ኣለዋ። ሮቤል ሓወይ እውን ከምኡ። ታክሲ ኣለዎ፣ ጽቡቕ ገንዘብ እዩ ዝሕዝ። ኣነን ኣቤል ሓወይን ግን ወላ ሓንቲ የብልናን። ስለዚ እዚ ኣብ ግምት ክኣቱ ኣለዎ ማለት እዩ። ዊንታ ሓፍተይ እሞ ጸገም የብልክን። ጸገም የብልክን። ንዓይ ደኣ እንታይ ርህዋ ክትፈልጠለይ? ማለተይሲ፣ ተተመሪዕኺ እንዳ ሰብኣይኪ ስለ ትኸዲ፣ ናይዚ ገዛ ውርሻ ዘይኮነሲ፣ ሃብታም ሰብኣይ ይፍጠረለይ ኢልኪ ጸሎት ጥራይ እያ ምግባር ተድልየኪ። ምሽ፣ ምስ በልካኸ? ሕጂ እንታይ ማለትካ እዩ? ውርሻ ኣይምልከተክን እዩ ገለ ዲኻ ትብል ዘለኻ? ስምዑኒ እሞኒ፣ ሕጂ ሓደ ውጹዕ ኣብዚ ገዛ ዘሎ ኣቤል ሓወይ ጥራይ እዩ። ስለዚ ኩሉ ብግምት ኣእቲኻ እዚ ገዛ ንዕኡ ዶ ኣይተውርሶ? ዋ፣ ኣቲ እንታይ ኢኺ ትዛረቢ ዘለኺ? ኣበየናይ ሕክምና ንውሰዶ፣ ኣበየናይ ይሓይሻ ክንዲ ትብሉሲ፣ ብህይወቱ ከሎስ ብዛዕባ ውርሻ ትዛረቡ ኣለኹም? ኣታ ሮቤል ሓወይ እንታይ ድዩ መሲልካ? እተን ዝተለቃሕክወን ገንዘብ እኮ እሞ። ኣንቲ ቆልዓ ስቕ በሊ ኢለኪ እየ። ስቕ ዶ ትፈልጢ ኢኺ? ስቕ በሊ። ኦ፣ ስቕ በዚሑ ኣሎ ኣብዚ ገዛ። ሱሳስ ኣላታ። መሰቓስቕ ትሓስቢ። እንታይ እዩ ዝበዝሕ? ኩልኹም ስቕ በሉ ኢለኩም ኣለኹ። ዋላ ደቦጭ? ዋላ ንስኹም። ዶ ብሓቃ እዛ ቆልዓ ሱሳስ ኣላታ ክትብል? መን? ፈትዮ እስኪ ትማዕጾ። ከመይ ውዒልኩም? ሰላም። እሺ። ናባኻ ድዩ ደወል? ኣይፈለጥኩኻን ዝወደይ፣ ወዲ መን ኢኻ? እወ፣ ኣይትፈልጡንን ኢኹም። ዊንታ እያ ትፈልጠኒ። ዋይ፣ ብኽንዲ ገሊኻስ መሓዛ እዛ ባትራንኩልሽ። ስማዕ ዝወደይ፣ ዘረባ ሒዝና ስለ ዘለና ጸኒሕ ኢላ ክትመጸካ እንድያ፣ ደገ ዶ ክትጸንሓልና? ንዓኣ ዘይኮንኩ፣ ንዓኹም ስድራ እየ ደልየ መጽየ። ናይ ደሓን? ካባይ ዝተለቅሐቶ ገንዘብ ስለ ዘለዋ፣ ቅድሚ ናብ ሕጊ ምኻደይ ምሳኹም ክዘራረብ እየ መጽየ። እሞ ንዓና ኣፍሊጥካ ዲኻ ለቂሕካያ? ሓንሳእ እሞ ደቦጭ ሱቕ በል፣ ሱቕ በል እስኪ ሱቕ በል። ሕራይ ዝወደይ፣ ክንደይ እዩ ዝኸውን እቲ ገንዘብ? 370,000 ኣቢሉ ይበጽሕ። እ? እንታይ ተኸ? ኣታ ባባ ደሓን ስኻ ሱቕ እንዶ በል። ባዕልና ክንምልሰሉ እንዲና። ስኻ ጉዳይ ጥዕናኻ ጥራይ ግበር። እወ ሓቁ እዩ እቲ ቆልዓ። ንስኻ ጉዳይ ሕማምካ እንዶ ግበር። ጉዳይ ሕማምካ ግበር። ካብዚ ዝዓቢ ሕማም ደሎ እዩ። ስማዕ እንዶ ዝሓወይ፣ ክንድዚ ዝኣክል ገንዘብሲ እንታይ ሃብትን ትካልን ትፈልጠላ ኢኻ ኣሚንካ ለቂሕካያ? ሊብሬቶ ናይ ገዛ ስለ ዘትሓዘትኒ እየ ኣነ ለቂሐያ። ኣነ ደቦጭ ኣነ? ናይ ምንታይ ሊብረቶ እያ ተለቅሕ? ናይ ምንታይ ሊብረቶ እዩ? ናይ ምንታይ ሊብረቶ? እወ፣ ስድራይ ምዉታት እዮም። ወራሲት ናይዚ ገዛ ድማ ኣነ እየ። ጉዳይ ውርሻ ኣብ ቤት ፍርዲ ኣብ መስርሕ ስለ ዘሎ ኢላ ኣእሚናትኒ። ደቦጭ፣ ወያ ሕማም ሰሓቂ ግዲ ክትከውን እያ፣ ወያ ሕማም ሰሓቂ ግዲ ክትከውን እያ። ስምዒ እስከ ንስኺ፣ ገዛ ውርሰኒ ትብልኒ ደኣ ቀደም ባዕልኺ ወሪስክያ እንዲ። ኣበይ ረኺብክዮ እቲ ሊብሬቶ? መብራት፣ እንታይ ደኣ ትጣማመታ? ተዛረቢ እባ። ኣጋግያትኒ፣ ኣጋግያትኒ፣ ሕማቕ መዓልቲ ውዒለ ደቦጨ። እንታይ እሞ ክገብር? በዛ ርግምቲ ውላድ ልክም ኣቢላትኒ። ማማ! ኣቲ ማማ ንዒ እንዶ በጃኺ። ኣንቲ ቆልዓ እንታይ ግበሪ ኢኺ ትብልኒ ዘለኺ? እንታይ ኢኺ ክገብረልኪ ትደልይኒ ዘለኺ? ኣቲ ማማየ በጃኺ፣ እዚኣ ተጌርክለይ ዝገብረልኪ ነገር ኣለኒ፣ በጃኺ። ሊብሬቶ ናይ ገዛ ኣትሒዝኪ ክትልቅሒ? ድሕሪ ክልተ ወርሒ እኮ ወርቂ ብወርቂ እኮ እየ ክጀናጅነኪ ኣቲ ማማ። እሞ ነቦኺ ከማን ኣመልዩ። ዋዕ! ባባ ደኣ እሞ ኣሚኑ ከማን ኣብታ ስርሑ ዶ የእትወና? እሞ ሊብሬቶ ናይ ገዛ የለን እንተበለንስ እንታይ ኢኺ ትጽባሕ ንጎ? ሰለስተ መዓልቲ እኮ እየ ርእየ ክመልሶ። ድሕሪኡ ግን ወርቂ ብወርቂ ካብ ጽፍሪ እግርኺ ክሳብ ጨጉሪ ርእስኺ ክሽልመኪ እየ ማማየ ማዕረይ። በሊ እዛ ዘረባ ካባይን ካባኽን ሓሊፋ ዋላ ሓደ ሰብ ከይሰምዓ። ዋላ ነሕዋትኪ እየ ዝብለኪ ከይተምልቑ። ህውሃ! እንታይ ኢለ ክነግር? ኣባይን ኣባኽን ትትረፍ ምስጢር እያ። ኣቦኺ ትንፋስና ከየምልቖና። ንስኻትክን ደኣ ብደወይ እንዲኽን ሸይጥክናኒ ግዲ። እታ ሱቕ በል፣ ሱቕ በል፣ ሱቕ በል እንዳ ግዳ በዚሓን ነዊሓን። ርኢኻ ዓንዳይ፣ ከምዚ እየ ዝበልኩኻ። ድሕሪ ወለዶም ክነፍዑ እዮም ዝበልካኒ፣ ከለና ከይሞትና ወሪሶም ሸይጦሞ። ኣይሓዝካንን። ኣነ እኳ ድሕሪ ሞት ወለዶም እዮም ዝነፍዑ እኮ እየ ዝበልኩኻ። እሞ ከምዚ ብሕማም ዝፈተንናዮምሲ ናይ ብሓቂ ሞይትና ክንፍትኖም? እወ፣ ከማይ እያ እቲ ሓቂ። ከም ጨው ሕቐቕ ትሪኣ ዘለኻ ዊንታ ምስ መልኣከ ሞት ክትቀዳደም ከይወሰደኒ ከሎ ከተናዝዘኒ ከመይ ድያ ክትጓየ ጸኒሓ? ስለ ዘይመትካ እምበሪ እንተትመውት ከምኡ እዩ ምገበረትን። ክላስ ቆል ንስኻ ብነብስኻ ኣይትርትዓን ኢኻ። ሕጂ እንታይ ይኹን ኢኻ ትብል ዘለኻ ዝወደይ? ኣነ ገንዘበይ እየ ዝደሊ፣ እንተደይኮነ ናብ ሕጊ ክኸይድ እየ። ዝብለኪ ዘሎ ትሰምዕዮ ዘለኺ ትጭርና። መጀመርያ እቲ ገንዘብ 370,000 ኣይኮነን። ደሓር ከኣ ብምርኢትን ብመሸጣን ፍርቁ ተመሊሱ እዩ። እወ፣ ሓቃ ኣላ። እቲ ዝበዝሕ እኳ ኣማሊስናዮ ኢና። ክንደይ ተሪፉ ኣሎ? እወ፣ ተሪፉ ዘሎ እኮ 115,000 እዩ። እወ፣ እዛ ሓፍትና ተጋግያ እንድያ፣ ክትቅጻዕ እዩ ዝግባእ ነይሩ። እንተኾነ ጥንቅልዒ ዝሸንካዮ ተመሊሱ ናብ ነብስኻ ከም ዝበሃል፣ ንሳ ድሕን ተኣሲራ፣ እዚ ኩሉ ኣደራዕ እዛ ስድራ እያ ትስከሞ። ዘሰክም የብልናን፣ ክልቲኤን ይሰከምኦ ግደፈን። ደቦጭ፣ 15,000 ኣለቅሓኒ ዝበልኩኻስ በል 100,000 ወሲኻ መጺኣትካ። ናብ ፍታሕ እሞ ክንመጽእ፣ ናብ ሕጊ ተቕሪብካያ፣ በቲ ክትከፍሎ ትኽእል ተሚኖም እዮም ከኽፍልዋ። እወ፣ እሱ እኮ ተረዲኡኒ ኣሎ። እስከ ናብቲ ፍታሕ ትብሎ እስከ እቶ። ኣከፋፋል ተጌርካልና፣ ዋላ ባዕለይ ምሃብኩኻ። ባዕልኻ ክትከፍሎ? እወ። እሞ ጽቡቕ። ከምዚ ከበልኩም፣ ኣብዚኣ ኮፍ ኢልኩም ከለኹም፣ ኣብዚ እንዳ ዱማዳ ከይደ ኣነ ኣጽሒፈ ክመጽእ እሞ ክንፈራረም። ሕራይ ጽቡቕ። እዋይ፣ እዋይ። እሞ ባዕልኻ ተኸፊልካዮ ደኣ ወያ ውርሻስ ተዓዊታትላ። ብህይወተይ ከለኹስ ብጽሒታ ክትወስድ። ባባየ፣ ዝተፈላለየ ስራሕ ሰሪሓ ዝረኸበቶ ንዓይ እያ ትበኒ ነይራ። ሕጂ ኸኣ ዳርጋ ናይቲ ተሪፉ ዘሎ ፍርቁ ዝኸውን ኣዋህሊላ ኣላ። እተን ፍርቀን ከኣ ሰሪሐ ክመልሰን እየ። ኣብየት፣ ንርኢ። ኣየ ኣልጋውራሽ፣ ብህይወተይ ከለኹ ገዛይ ክትወርስኒ? ዊንታ፣ ሞት ኣቦኺ ዘይዓጠጠክስ ንብጽሒት ተጓይኺ? ዓንዳይ፣ በቲ ኢልካ በቲ ምሂርካኒ ኢኻ። ደቀይ መዚነዮም እየ። ባባ፣ ኣነ እኮ ሞትካ ተመንየ ኣይኮንኩን። ብጽሒትና ኣፍልጠና እየ ኢለካ። ሕጂ እውን ብጽሒትና ተተፍልጠና ጽቡቕ ነይሩ። ከፍልጠኪ? እወ፣ ኣፍልጠና። በሉ፣ ክንዲ ፍረ ጣፍ ትኹን ብጽሒት የብልኩምን ኣብዚ ገዛ። ኣነ ክሳብ ዘለኹ ክነብሮ እየ። ብድሕሪኡ ድማ ጽጉማት ክነብሩሉ ንቤተ ክርስቲያን ከረክቦ እየ። እዋ፣ ንሕናኸ? እዛ ሃብተይ ከየጋግየኩም። ከምቲ ጌታ ኩሉ ዓለም ንኣዳም ርሂጽካ ብላዕ ዝበሎ፣ ንስኻትኩም ድማ ርሂጽኩም ነናትኩም ኣጥርዩ። ወደሓንኩም። ስምዑ፣ ውርሻ ወለዲ መዐሸውን መእተዊ ህውከትን ውሉድ እዩ። እሞ እዚ ዕዳይከ ብምንታይ ክኸፍሎ? በታ ጀሚርክያ ዘለኺ ስራሕ ኒስትሮ ብኣ ትኸፍልዮ። ሰሪሕኩም ኣርእዩና፣ ንሕና ኸኣ እእጃምና ነበርክት። ወይለይ፣ እዛ ስራሕ ኒስትሮ ዝበልኩማ ሓቂ ድያ? እወ። ግርም እዛ ጓለይ። በሊ፣ እዛ ስራሕ እዚኣ ከምዛ ሒዝክያ ዘለኺ ጥራይ ቀጽልያ እምበር፣ ንሕና ኸኣ ኩላትና ተላዚብና ክንሕግዘኪ ኢና። ኣንታ ደጎጭ፣ እሞ መሊእካ ዘይትጸግብ? እዋእ፣ ማማ ግደፊ ከምኡ ኣይትበልያ። ባዕላ ብጽጋባ ዘምጸቶ እዩ። ባባ ተኸፊሉላ ኸኣ ጽባሕ ንግሆ ክትመሃር ኣይትኽእልን እያ። ስለዚ እዚ ጀሚርክዮ ዘለኺ ስራሕ ኣርእይና እሞ ሽዑ እቲ ዝኸውን ክንሪኦ ኢና። ኣይ፣ እንደ ልቤ፣ ኣብዛ ልበይ ዘላ ንሳ እያ። ስምዒ፣ ፍርቀን ከየምጻኺ ኣነ ሳንቲም ዕውርቲ ኣይሕግዘክን እየ። በሉ ኣነ ኸኣ ካባኻትኩም ዋላ ሓንቲ ኣይደልን እየ። እንታይ? ከመይ ገይረ ሰሪሐ ዕዳይ ከም ዝኸፍል ከርእየኩም እየ። ሰይ! ዘይከምዚኣታ ኣይደልየ፣ ከምዚኣ እየ፣ ዘይከምዚኣታ ኣይደልዩ፣ ከምዚኣ እየ። ኣንታ እቲ ሕማምካ እኮ ረሲዕካዮ፣ እቲ ኢድካ ከይሕመካ መርፍእ ተወጊኡ ነይሩ። እንታይ ሕማም ኣለዎ? በሉ ተዋስኦ እዩ፣ ተዋስኦ። ኣሽኪዕናዮም ዲኹም ትብሉ? ኣነ ድማ መዚነኩም እየ። ሕማም ወዲ ሕማም የብለይን። ረኣዩ በሉ፣ ረኣዩ። ዝለገበ ከይመስለኩም። ረኣዩ። ናይ ኢንቪዥን ደኣ ኣኽሲርኩምና እምበር።